ካብዛ ዕለት 23 ነፍሲ ወከፍ ተኻራያይ ኣብ ወርሒ ክልተ ጋሻ ይፍቀዱ። ንሕናስ ኣጋይሽ መጺኦምናስ ኣበይ ክንቅበሎም? ኣብ ልዕሊ ዚንጎ? ሕጂ እዚ ኣኼባስ እንታይ ንገብሮ? ክንቅጽሎ ዶ? እንታይ ድዩ ቆሎ ድዩ ዘሎ? ከማኹም ተኻረይቲ በሊ ርእየ ኣይፈልጥን እየ ክሳብ እዛ ዕለት እዚኣ። ከማኹም ገጢምኒ ይፈልጥ። ቦታ ክትሕዙ ከለኹም ረጋቢት። ቦታ ምስ ሓዝኩም ከማኹም ዕንቅርቢት ኣጋጢሞምኒ ይፈልጡን እዮም። ሩታ። ኣነ ዝብለካ ዘለኹሲ ኣጠንቅቃ ብለካ። ክንዲ እዝኒ ሒዝካስ ኣይትሰምዕን ዲኻ? ፈኩሽ ኢኻ ፈኩሽ። መን ፈኩሽ? ሞት ቀሊል እዩ። ወዲ ሰብ ተወልደ ሞተ ይበሃል። እወ። ብዛዕባ ህይወት ኣብ መጽሓፍ ብዙሕ ተጻሒፉ። እወ። እታ ትምስጠኒ ምስጢር ናይ ህይወት ግን ዓለም ተጠንቂቕካ ርገጻ ወይ ተኸይፍካ ቅበጻ ትብል ጥቕሲ እያ። ኣንታ፣ ንሕና ሰረቕቲ ነዋፍር ዲና? ኣይነዋፍርን። እሞ ከመይ ጌርካ ደኣ ከምኡ ትብላ ኣለኻ? ገለ ዋፂና ዕትሮ ደይንህባ። ዕትሮኻ ትባ ደሞ? ንዓና ደኣ ዘይንህባ። ምሳይ እንድዩ ዝውድኦ እቲ ባእሱ። ሰዓረ ዲኻ? ውጻእ ክርእየካ ኣይደልን እየ። ብሰንክኻ እዚ ጥራይ መጽሓፍ ከንብብ እዛ ጓል። ንዓይ ደኣ ክትርእዩኒ እንዲኹም? እንታይ ማለትኩም እዩ ኸኣ? ትዕንብቢ ዲኺ ዋላ? እዋ! ከጸልሉኒ እያ። እዋ ዓይነይ! ጽቡቕ። ሕጂ ሕጽር ድበለ። እዚ ገዛ እዚ ጽፉፍ እዩ፣ ጽሩይ እዩ ዲኹም ትብሉኒ ዘለኹም? ጽፉፍን ፈረቓን ካብ። ጽፉፍ እወ። ካብ መልሓስካስ ገዛ ይጸሪ ንብለካ። ኣበይ መጺእኒ እዋ ተስምዑ ነይራ ኢለ ይብለኩም ጎረባብቲ የለኹም እንዲኹም? ሩታ። ኣታ ገለ ገይርዋ ዘሎ ሰብኣይ እዚ። ሳዕሪ ኣይምልከተካን እንድዩ። ገዛ ክራይ። ዋ። ኣብ ገዛ ኣይኮንካ ዲኻ ሹሽ ክትሰምዕ? እ? ኣብ ገዛ ኣይኮንካ ዲኻ ሹሽ ክትሰምዕ? ሶርያ ደብዲባታ ኢሎምኻ። ኣታ ሶርያ ይኹን ሶርያ ትኹን ንዓይ ኣይምልከተንን። እንታይ ናብዚ ገዛ እዚ መምጺኻ? ጽናሕ እሞ ከረጋግጻ። ኣታ ኣይደልን እየ። ሰብኣይ ብዘይ ሰበይቲ እንተተሪፉ ይጃጁ እዩ። ዋ፣ እንታይ ክትገብር በናትካ? ኣሬኩሜ፣ እዚ ገዛ እዚ ንዓይ ድየ ኣዝርዮ ንዓኹም? ሚዔ፣ ሚዔ፣ ማነ ሓወይ፣ ሚዔ። መርዓ ዲኻ ጸኒሕካ? ኣታ ኣነ መርዓ ይበልኩኻ። ሸቃ መጺ ነይሩ ድዩ? ኣንቱም ሸቃ የልኩን፣ ሽምዓ የለ ሽምዓ። ኣሃ። ኣጉዱ። ገዛ ክራይ እኮ። ኣታ የማነ! የማነ! እ! ኣብ ሞታ ኮይና ድያ? መይታ ድያ? በስመ ኣብ ወወልድ ወመንፈስ ቅዱስ። ኣታ ኣነ ከምኡ ደይበልኩ። ኣቲ ክልተ ጨጉሪ ብኢልክን ንስኺ ትሕስዎ? ኣቲ ጓለይ፣ ንሓሶት ደኣ ክልተ ጨጉሪ የድልዮ፣ ሰለስተ ጨጉሪ የድልዮ። ዋ! ሩታ ደኣ ክንደይ ልብታት ድያ መታቲራ ንድሙ ኣብ ቅድሚ ዓይንና ሂባቶ። ኣነ ይሕሱን እየ። ክሕሱ ተኾይነ ኸኣ ብሳይንስ ዝተጸንዐ ሓሶት እዩ። ሞሲባ፣ ኣታ መጽየ እኮ ፋሕፋሕ ኣቢላትለይ። እታ ዓይንኻ ከይመሸረካ ሕራይ እነግረካ ኣለኹ። ማን የፍቅረን ሩታ? ላይክ ኢኻ ትጸርፈኒ ንዓይ ጸማም ትብለኒ። ኣነ ግን ፈትየ ኣይኮንኩን ጸሚመ። መጀመርያ ስርቂ። ሰላም በል። ሰላም በል። ኣዚኣ እንድያ ዳዳ ተደሐጎሰትኒ ርእይቶ ደኣ። እዚኣ እኮ እያ የሐጒሳትኒ። ሓሶት መጀመርያ ኣቦይ በርሀ ቀዳማይ ኣካል ናይዚ ሓሶት እንዲኹም። እዚኣ ኣጒዳኒ፣ እዚኣ ኣጒዳኒ ጉዳይ። ብመጀመርታ እዚ ዕድል እዚ ብምውሃበይ ብጣዕሚ እየ ዘመስግን። ብምቕጻል ኣቶ በርሀ ሚስጥራዊ ኮንኩ። ሚስጥራዊ ኮንኩ። ንሳ እንድያ እታ በርሀ እዮም። ጽቡቕ ኣለኻ። ኣይፈለጥኩኻን ግን። ጽቡቕ ኣይተፈለጥናን ወይ ዮሃንስ። እወ፣ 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 ሓቅኻ። ዝኾነ እዚ ገዛ እዚ ዕድሜኹም ሙሉእ ተቐሚጥኩም ኢኹም። ወ? ይበሉ እንዴ? እ? እወ። እንተኾነ እዚ ገዛ እዚ ገዛይ እዩ። ትሽዓተ ጸዊዐያ፣ የእትይዋ። ኣርባዕተ ኢሉዮ ሰኽቲትዋ። ሓሙሽተ ኢሉዮ ስሕብ ኣቢሉ ናብኡ የእትይዋ። ሕጂ ይበላዕ ኣይበላዕ ንዓይ እሞ እንታይ? እዚ ከብደይ እዚ እንታይ ኮይኑ እየ እዚ ውሽጠይ በቃ ፍርህ፣ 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 ፍርህ ይብል። እዚ ሸል ዶ ኣጂብ ዶ ገለ ከም ደይወስዶ ትፈልጥ እምበር። ሶሪ፣ ሩታ ቤና ደላ ይምሲሉ። ንጓልና መቐበሊ ስቤዛ ክንገብር እንዳበልኩኹም ስም 100 ትብሉኒ? ዓለም ገዛ ክራይ ኣብ ቀረባ እዋን ፍቕርን ጽልእን ጓህን ሓጎስን ዓለም። ገዛ ኽራይ። ሰናይ ጉርብትና። እንታ በረቐ፣ እዛ ዓለም ትሪኣ ኣለኻ፣ ዓለም ገዛ ኽራይ እያ። ዕዳ ጽቡቕ እዩ። ኣብ ሕጊ ንእሽተይ ጌጋ ይወሰድ እያ። ኣንታ ናይ ልቡ ድዩ ወሲድዋ? እንታይ ክኸፍል ከም ዘለዎ ባዕለይ ኣነ ኣረድኤ እየ፣ በቃ። እታ ክልተ ንበል፣ ኣንጭዋ ኣብልዓካያ ንዓ። ዋይ ሞሲ ይበል። ኣታ እንታይ መዓት እዩ፣ ኣነስ ዋና ገዛ ፈጺሙ ዘይኮነለይ እያ። ንስኻ ዘይብሉ ናብ ምንያ እንተኣተኹ እንታይ ጸገም ዘለዎ እዩ? ዋ! ኣነ ዘይብሉ ናብ ምንያ ትኣቱ ዲኻ? ምርኣይ እኮ ብዙሕ እንድዩ ዓይነቱ፣ ቆላሕታ ኣሎ፣ ኣፍጢጥካ ምጥማት ኣሎ። እ? መርሄ! እንታይ እታ ዝብል? ላግደፍ! ይትረፍ ኣነ ክስቀል፣ ቁማል ክስቀለሉ ርእስኻ ምቹእ ኣይኮነን። የማነ ስቕ በል፣ በርሀ እንታይ ኢኻ ክትብል ደሊኻ? ክትብሎ ደሊኻ እንዶ ተዛረብ። ብኻሻ ደኣ ካበይ ከምጽኣልኪ? ኣነ እኮ ንዓኺ ዝሓባእልኪ እዩ ዝመስለኪ። እውይ! እውይ፣ ኣብዚ ኻሸነ ዘለዉ ኣረግቶት፣ ኣታ ከደይ ስብቡ። ኣታ እዛ ኻሸነ እንታይ ዓይነት ሰብ እያ ሒዛ ዘላ? ውይ! ዋና ገዛ እንተፈከረ፣ ተኻራያይ ተነደረ፣ እቲ ይሕጎስ፣ እቲ ይሓርር፣ እቲ ይዕቆር፣ እቲ ይዝርዘር። ዓለም ገዛ ኽራይ። ማኪና ናይ መርዓውቲ፣ ብጫ፣ ፍልይቲ ክትኮነልና። እውይ፣ ክንምርዖ ኢና ማለት እኮ እዩ። የስ፣ የስ! ኣነ ኸደልካ፣ ድሕሪ ሕጂ ግን ንዓይ ከይትድውለለይ። በርሀ ደሓን ዲኻ? ኣብ ዘይሰይጣን ሰባቢ በዓል፣ ሰባቢ በዓል፣ ሰባቢ። ኣቶ ኢለካሲ፣ እዘን ኣዴታትና ማይ ዝወርዳሉ ነበራ፣ ካብ ሩባ፣ ከምኡ ሕስካ ክትመጽእ ማለት? ንበርሀሲ ኣምላኽ ርእይዎ እዩ ዝብል ዘሎ። ኣሃ፣ ሓቅኻ፣ ሓቅኻ፣ ጽቡቕ ኣለኻ። ባ፣ ኣትና ደሚኛ፣ ማራ ከም ትዕግስተኛ ስኻ። ሓቂ ንምዝራብ፣ በረቐ ሓወይ፣ እዞም ተኻረይተይ ክፈትዎም መዓት እያ። ካልእ ሰብ ዝትንክፈለይ ኣይፈቱን እያ። ኣይ፣ ንዓኹም ንምሕጓስ ተዳልያ ኣላ፣ ንስኹም ከኣ ላይክ፣ ሰብስክራይብ ኣይትሕመቑ። እና ነቶም ብተስፋን ብዓወልን ዝተጸበኹም ዓለም ገዛ ኽራይ ጀሚራ ስለ ዘላ፣ ንስኹም ከኣ ላይክ፣ ሰብስክራይብ፣ ሸር ከኣ ኣይትሕመቑ። ሩታ ክትህሉ ትኽእል እያ፣ ሰላም ክትህሉ ትኽእል እያ፣ ብዙሓት ዘለና ኣብዚ ክህሉ ይኽእል እዩ፣ ንዓኹም ዝውክል ኣይኮነን እምበር፣ ተንደልዮ ኔርና ሪቫልዶ፣ ሌናርዶ፣ ሜሲ ኢልና ምገበርና። እታ እቶና ግን ናትና ዲና ልዕል ኢልና ነገርና። ቴንክ ዩ። ዘረባ ዘረባ። ዓለም ገዛ ኽራይ ጀሚራ ኣላ። ኣረ ክንደይ ተዋሳእቲ ዝጠፍኡ፣ በዓል ሰምሃር፣ ግልምለ፣ በዓል መርከብ። ናይ ግዱ። ዘሕለፍናዮ ህይወት። እቲ ዘሎ ሽግር ግን እንዳነባዕኻ ስድራይ ኣነ ተጨነቐ። ገዛ ከይፍና፣ ሳብስክራይብ፣ ላይክ፣ ኮመንት፣ ንዓኹም ሒዝና ኢና። ኣክሽን ጥራሕ። እሞ ናይ ወርሒ ደኣ ገዛ ኽራይ ኣላ ደይተኸፍለት። ኣታ ሰብኣይ፣ ጥዕና ኣለካ? ኣለኹም።